ሰላም ዝኸበርኩም ተኸታተልቲ መደብ ቆሓይቶ ኢንተርተይንመንት፣ ከመይ ቀኒኹም? ንሕና ኣምላኽ ይመስገን ጽቡቕ ኣለና። ኣብ ዘለኹሞ ሰላም ክትህሉ እንዳተመነና፣ ንሎሚ እምበኣር በሰላ ታይዋን ዘርእስታ ኣብ ሓቀኛ ታሪኽ ዝተመርኮሰት ታሽዓይ ክፋል ሒዝናልኩም ቀሪብና ኣለና። ከም ልሙድ ሸር፣ ኮመንት፣ ሳብስክራይብ፣ ላይክ ብምግባር ምስ እውን ዘይነጽፍ ርእይቶኹም ብምሃብ ክትከታተሉ ብኽብሪ ንዕድመኩም። መእተዊ ዝኸውን ገለ ካብታ ዛንታ። ኣብ ስደት ካብ ዘጋጥሙ ብድሆታት፣ ፍቕሪ ከም ነውሪ ተቖጺሩ ኣብ ናይ ጽልኣት ሓሸዌ ዝኾነሉን፣ ንሰብ ብሓደ ጫፍ መዚንካ ዘይናቱ ልብሲ ተቐቢእካ ምጽላምን፣ ነዚ ኩሉ ጠቓሊላ ትኸይድ ሓቀኛ ዛንታ በሰላ እታ ሄዋን። ጸሓፊ ዛንታ መድሃነ ሓይለኣብ መዳ፣ ኤዲት ሓጎሶም ተስፍኦም፣ ተረኽቲ ዘቢብ ምስ ፋብሪካስ ኢና። ሰናይ ምክትታል። ካብ ዝሓለፈ። ኣታ ወዲ፣ ኣኼባ ሃማደኤ ክትጅምር ትሓስብ ኣለኻ መስለኒ። ደሓን፣ ሓደ መዓልቲ ክነግረካ እየ ዝዓርከይ። ሕጂ ጥራይ ዛንታ ናይ ፊልማዊት ዕለኒ። ጸገም የለን፣ ክዕለካ እየ ናይ ሕማመይ። ቅድሚኡ ግን ሓደ ነገር ክትፈልጦ ዘለካ፣ ኣብ ርእሲ ፊልማዊት ዝሓሰብካዮ ሽርሒ ምስ ዝህሉ ምሳይ ክትበኣስ ኢኻ። ፊልማዊት እያ ብድልቲ ሰብ እያ በጃኻ። ፍቕሪ ክትምገብ ዘይተዓደለት ጓል ሄዋን እያ። ሌላና ኣብ መንገዲ እዩ። ንሕና ካብ ካርቱም ተበጊስና፣ ንሶም ድማ ካብ ሓጀር ትኽ ኢሎም እዮም ንሊብያ ተበጊሶም። ኣብ ኡንድርማን ዝበሃል ቦታ ኢና ተራኺብና። ሳምን ፊልማዊትን ከምዛ ማንታ ኣሕዋት ኣይፈላለዩን እዮም። ዝበዝሐ ሰብ እንታይ እዮም እዚኦም እንዳበለ እዩ ዝላገጸሎም ነይሩ። ንፊልማዊት ካብቲ ቦታ ጀሚሩ ተጻብኦ ክገጥማ ጀሚሩ። ታሽዓይ ክፋል ይቕጽል። ንፊልማዊት ካብቲ ቦታ ጀሚሩ ተጻብኦ ክገጥማ ጀሚሩ። ክገርመካ ሳሚ ማዕረ ክንደይ በሊሕ ሰብ ነይሩ መስለካ። መን እዩ ሳሚ ኣቡሽ ዓርከይ? ፊላ ዓርከይ፣ ኣይትታወኽ። ዕላልካ ምቁራጽ ብመስርዕ ምኻድ ከም ዝፈቱ ትፈልጥ እንዲኻ። እንታይ ኢኻ መጀመርቱ ከይሓዝካ መፈጸምቱ ክትሰምዕ ትደሊ? ይቕሬታ ኣቡሽ ዓርከይ፣ ኣመል እንድዩ ኮይኑኒ እዚ ኩሉ እንዳፈለጥኩ ጠባይካ። ጸገም የለን፣ ከዛርበካ ኢለ እየ። ብዝኾነ መንገዲ ሊብያ ኣሃዱ ኢልና ኢና ጀሚርናዮ። ፊልማዊት ከምዚ ሕጂ ዘላቶ ኣይኮነን ነይሩ መልክዓ። ጽልም ዝበለ ሕብሪ ትውንን ኮይና፣ ደርግስና ስሩዕ ከም ወልዱ ዕፉን፣ ፍሽኽታኣ ንዓይኒ ማዕዶ ዝስሕብ፣ ኮታስ ካብ ጽፍሪ እግራ ክሳብ ጸጉሪ ርእሳ ብጽባቐ ዝማረኸ እዩ ነይሩ። ግን ኣብ ሰሃራ ካብ ጽብቕቲ ምዃን ክፍእቲ ምዃን እቲ ዝበለጸ። ምኽንያቱ ከም ጽብቕቲ ዕምበባ ዝረኸበ ክቕንጥባ እዩ ኣእዳዉ ዝሰድድ። ክገርመካ ፊላ ዓርከይ፣ ኣብቲ ፈለማ ኣይኮነን ሰምሰርቲ፣ ንሕና ከይተረፍና ኢና ክነሕድጎ ደሊና ነይርና። ከምዚ ናይ መርዓ ቶርታ ኣብ ኣፍ ደገ ክኣቱ ንቀዳደመሉ ዝነበርና፣ ፊልማዊት እውን ከምኡ ኮይና ሰሚዓትና። ደሓር ግን ሳሚ ናይ ብሓቂ እሙን ምዃኑ መስኪሩ። ኩሉ ነገሩ ንፍቕሪ ዝተዓደለ ወዲ ኣዳም እዩ። ከምዚ ከማይ ንነገር ዝተዓጥቀ ኣይኮነን። ዝመጾ ብድሆ ነብሱ ክብጆ ከም ዝኽእል ኣመስኪሩ። ናይ ሰለስተ መዓልቲ ጉዕዞ እኮ እዩ ነይሩ። ኣብ ሓደ ቦታ ንኽነዕርፍ ተፈቒድና። ኣብቲ ቦታ ነዛ ንእሽተይ ጽላል እኮ ኢና ስኢንና። ንቕድሚት ተጠመትካ ሰሃራ፣ ንድሕሪት ሰሃራ፣ በቃ ብጀካ መወዳእታ ዘይብሉ ሰሃራ፣ ወላ ሓደ ምስክር ናይ ቄራ ሓመድ ዝሕብር ኣንፈት ኣይነበሮን። ኩላትና ብድኻም ተሰኒፍና፣ ኣብ ዘለናዮ ኮፍ ኢልና ክንድቅስ ደሊና። ምስቲ ጸሓይ ግን ከመይ ኢልካ ኢኻ ክትድቅስ? ነብስና ጸሊእናዮ። ረሃጽ ተሓጺቡ ነብስና። ንሱ ከይኣክል ድማ መግቢ ተሳኢኑ። ማይ ፍርቁ ናፍታ ዝመልአ ንኽሰተ ኣይኮነን፣ ንኽሕጸበሉ ዘብህግ ኣይኮነን። ኩሉ ሰብ ድማ ከይፈተወ ክሰትዮ ጀሚሩ። ካብቲ ማይ ምስ ሰተና ኩላትና ኢና ሓሚምና። ምስቲ መግቢ ዘይበላዕናዮ፣ እቲ ማይ ድማ ጨና ናይ ነዳዲ ገይሩ ሰብ ሓሚሙ ተምላስ ክገብረልና ጀሚሩ። ፊልማዊት እቲ ማይ ምስ ሰተየት ክትመውት እያ ደልያ። ምሳና ነይሩ ሓደ ዓረብ ዝኽእል ፈውሲ ንኽህብዋ ተወኪስዎም። ንሶም ድማ ከም ገበርቲ ጽቡቕ ሕራይ ኢሎም ካባና ወሲዶማ። ሳሚ ግን ነብሱ ግዲ ነጊርዎ ካብኣ ምፍላይ ኣብዩ። ምስኦም ድማ ናብቲ ፊልማዊት ዝወሰድዋ ከደ። ሓደ ካብቶም ሰምሰርቲ ክምለስ ከም ዘለዎ ነጊርዎ። ንሱ ግን ካብ ኣሰራ ከም ዘይተርፍ እዩ ሓቢርዎ። እቲ ወዲ ብዙሕ ከይተዛረቦ መሪሕዎ ስቕ ኢሉ ከደ። ኣቡሽ ሓወይ፣ ሕጂ እኮ ፋሕ ኢሉኒ። ብዛዕባ እንታይ ተዕልል ኣለኻ መጥመር ስኢነሉ። ርሕቀትኩም ምስቶም ሰምሰርቲ ናይ ክንደይ ድዩ ነይሩ? ደሓር ከኣ መግብኹም ኣብ ክንደይ ዲኹም ወዲእኩሞ? ኣብ ሰለስተ መዓልቲ ወዲእናዮ ኣታ ፊላ ሓወይ። ብመግቢ ተጠላቒኹም ደኣ ኣይነበረኩም ድዩ ስፔዛ? ክትብገሱ ከለኹም ርሕቀት ናይ ሊብያ ኣይገመትኩሞን ማለት ድዩ? ይቕሬታ ፊላ ሓወይ፣ ፋሕ ኣቢለልካ ምሽ? እቲ ርሕቀትና ደኣ ምስቶም ሰምሰርቲ ናይ 10 ሜትሮ ይኸውን ካባና ርሒቖም ነይሮም። ንሶም ንእሽተይ ቴንዳ ነይራቶም። ኣብ መኪና ጸጊዖም እዮም ዘርጊሖማ ነይሮም። ንሕና ድማ ኣብ ትሕታ ተሰቒልናያ ዝነበርና መኪና ኢና ነይርና። ናባና ዝበሃል ኣይቀርቡን እዮም። ኣብኡ ኮይኖም እዮም ዝዛረቡና ነይሮም። ንፍልማዊት ክወስዱ ጥራይ እዮም ናባና ቀሪቦም። ንፍልማዊት ናብቲ ዝነበርዎ ጽላል ወሲዶም ድማ መድሃኒት ሂቦማ። ድሕሪ ገለ ደቓይቕ ግን ኣካላት ፊልማዊት ደኺሙ ከም ዘሎ እንዳረኣዩ ክጋስስዋ ሓሲቦም። ሳሚ ኣብኡ ስለ ዝነበረ ምስኦም ክቃለስ ጀሚሩ። ካራ ኣውጺኦም ድማ ሳሚ ሃሪሞሞ። ኩሉ ሰብ ድማ ሳሚ ምስ ተሃርመ ሰንቢዱ። እንዳጎየና ምስ ከድና ንዓና ብብረት እዮም ኣትዮምና። ፍልማዊት ቁሩብ ሓይሊ ስለ ዝረኸበት ካብቲ ዝነበረቶ ተሲኣ ደሃይ ሳሚ ገበረት። ሳሚ ግን ክሳዱ ስለ ዝተሃርመ ኣብኡ ከሎ ህይወቱ ሓሊፉ። ፍልማዊት ንሳሚ ምስ ረኣየቶ ተጸሊላ እያ። ካብታ ዕለት ንሳ ድማ ኣእምሮኣ ስሒታ። ሞት ሳሚ ኣይኮነን ፍልማዊት ንኹላትና እዩ ሰንቢድና። ሳሚ ንስለ ፍቕሪ ክብል ዝተበጀወ ወዲ ኣዳም እዩ። ሳሚ ምማቱ ግን ሰብ ሃስዩ። ምስክነይቲ ፍልማዊት ብሞት ሳሚ ተሓታቲት ዝብላ ሰብ በዚሑ። ዘርከበ ሰብ ኢዱ የዋጣውጠላ። ሓቅነታ ክንዲ ንፈልጥ ብዘይ ኣበሰቶ ሓጢኣት ንውንጅላ። በጃኻ ኢለካ ፍልማዊት ትብድሎ ዘላ በደል ግርም እዩ ዝብለካ። ኣብቲ ቦታ ድሕሪ ሳሚ ንኽልተ መዓልቲ ኢና ኮፍ ኢልና። ፍልማዊት እንትርፎ ንብዓት ሰለም ከይበለት ኣሕሊፋቶ። ምስቲ መግቢ ዘይነበረና ኣካላ እንዳደኸመ ከይዱ። እቲ ሰምሳሪ ንዓና ተጻዊቱልና እዩ። መግብኹምን ንብረትኩምን እታ መኪና ሒዛቶ ክትሓልፍ እያ ኢሉ ኩሉ ኣጥፊእዎ እዩ። በቃ ንሕና ድማ ብዘረቡ ሸቂና ኣብ ኢድና ንብረት ዝበሃል ኣይሓዝናን። ሓሙሽተ መዓልቲ ሙሉእ ሓንቲ ባኒ ምስቲ ናፍታ ዝጥዕም ማይ እንዳሰተና ኣሕሊፍናዮ። ድሕሪ ሓሙሽተ መዓልቲ ካብቲ ቦታ ወጺና ንእምኒ ወሊድ ዝበሃል ቦታ ከድና። ኣብኡ እውን ከም ዝተጸበናዮ ኣይኮነን ጸኒሕና በጃኻ። እቲ ሰምሳሪ ንፍልማዊት ምስ ረኣያ ክዕምጻ ጥራይ ሃነፍነፍ ዝብል ነይሩ። ንሳ እውን ምስቲ ናይ ሳሚ ሞት ዝረኣየቶ ኣእምሮኣ ስሒታ እያ። ትገብሮን ትዛረቦን ኣይትፈልጥን እያ ነይራ። ከምዚ ኢላ ከላ ግን እቲ ሰምሳሪ ክድንግጸላ ኣይከኣለን። መሊሱ እዩ ቁስላ ክጎድኣ ክኢሉ። ንሱ ክደፍራ ምስ ጀመረ ድማ ነብሳ ኣብ ዘይትቆጻጸረሉ ደረጃ በጺሓ። ኩሉ ጸገማ ዝረኣዩ ኣብቲ መኽዘን ዝነበሩ ገንዘብ ኣዋጺኦም ንክሰድዋ ተሰማምዑ። ስእላ ኣብ ፌስቡክ ሸር ኢሎም ድማ ዝተረፈ ገንዘብ ሓገዝ ሓተቱ። ህዝብና ከም ትፈልጦ ንጽጉም ኢደ ኢድካ ዝብሉ ህዝቢ እዮም ዘለዉና። ክገርመካ እቲ ገንዘብ ኣብ ውሽጢ ሓደ ሰሙን እኮ እዩ ተወዲኡ። ጸገም ፍልማዊት ድማ ካብታ ዕለት ንሳ ኣትሒዙ ጩራ ብርሃን ክህብ ጀሚሩ። እቲ እንስሳ እምበር ሰብ ክትብሎ ዘጸግም ሰምሳሪ ተኸፊልዋ ምስ ወደአት ሓጋዚ ክመስል ፍርቂ ከም ዝሓገዘ ክዛረብ ጀሚሩ። ክገርመካ ኣይኮነን ገንዘብ ክሕግዝ፣ እቲ ዝኽፈል ዝነበረ ገንዘብ ከማን ንሱዳን እንተዘይሕሊፍኩሞ ኣነ ከም ዘይቅበለኩም እዩ ዝብል ነይሩ። ደሓር ግን ኩሉ ነገር ከም ሓሳቡ ክኾነሉ ስለ ዘይከኣለ ናብ ምልማን እዩ ክኣቱ ጀሚሩ። ከመይ ማለት ናብ ምልማን? ኣበሃህላኻ ኣይተረድኣንን ኣብሹ ዓርከይ። ንሱ ዓቢ ሰምሳሪ ዶ ኣይኮነን ነይሩ? ኖ፣ ዓቢ ኣይኮነን። ኣብ ትሕቲ ሊብያዊ ይሰርሕ ነይሩ። እቲ ሊብያዊ ድማ ነቲ ስራሕ ምስ ገደፎ ናብ ሓደ ኤርትራዊ እዩ ንኹሎም ናብቲ ብኡ ዝነበሩ ሸይጥዎም ከይዱ። ንሱ ድማ ምስ ኤርትራዊ ክሰርሕ ጀሚሩ። ንሱ ኣብ ዱባይ ስለ ዝነበረ ብቴሌፎን እዩ ዝከታተሎ ነይሩ። ደሓር ግን ብዙሕ ጉድለት ምስ ረኣየሉ ካብ ስራሕ ደው ኣቢልዎ። ንኻልእ ሰብ ድማ ኣብቲ ናቱ ስራሕ ተኪእዎ። በቃ ካብኡ ንደሓር እዩ ምስ ሰባት ክመሳሰል ጀሚሩ። እቲ ቅያር ናቱ ዝነበረ ሰብ ማራ ክጥዕም መዓት ነይሩ። ንበራኺ እዚ ኩሉ ዝገብሮ ዝነበረ ሕድገት ገይርሉ ንባሕሪ ክሰዶ ምዃኑ እውን ቃል ኣትዩሉ። እንታይ ኢኻ ትዛረብ ዘለኻ ኣብሾ? እዚ በራኺ እዚ ነቲ ፍጻመ ውዒልዎ? ኣነ ክኣምን ኣይክእልን እየ። ምናልባት ግን ካልእ በራኺ ክኸውን ኣለዎ። ንፍልማዊት እኮ ኣብዚ ዓዲ ከም ዝፈልጣ እዩ ዝዛረብ። ፊላ ዓርከይ፣ እዚ በራኺ እዚ ክገርመካ፣ እዚ ኩሉ ኣበስኡ ሕድገት ጌርናሉ ክንስና፣ ኣብ ልዕሊ ፍልማዊት ዘለዎ ጽልኢ ክሳብ ለይቲ ሎሚ ይወጻሉን። እንታይ ገይራቶ እንድዒ? በዳሊ ክወደይ ሕነ ይሕዝ ድዩ? ተበዳሊ ደይኮነን ሕነ ዝሕዝ። ኣታ ኣብሾ ዓርከይ፣ ቀቅድሚ ንዓኻ ምርካበይ ብዛዕባ ፍልማዊት እኮ ኣዕሊልና ነይርና። ከም ዘይፈልጣ እኮ እዩ ተዛሪብኒ ንዓይ። ግን ደኣ ኣነስ ምርዳእ ኣቢኒ ኩሉ ነገር። በራኺ ክሳብ ክንድዚ ምስጢር ኣለዎ ውሽጡ? ኣታ ንመን ሰብ ኢና ክንኣምን? በራኺ ድማ ምስጢሩ ክሓብኣለይ ጀሚሩ። ግን ኣብሾ ሓወይ፣ ንምንታይ ናብ ሕጊ ዘይቀርብ? እዚ ኩሉ ዝኣበሶ ኣበሳ ከመይ ኢሉ ናጻ ይበሃል? ፊላ ዓርከይ፣ ጽቡቕ ኣለኻ። ብዝገበሮ ኣበሳ ክፍረድ ይከኣል ነይሩ። ግን ሓደ ጸገም ነይሩና ሽዑ። ኣብቲ ግዜ እቲ ንሕና ተዝመጸና ጎማ ኣብ ፍርቂ ክትበጽሕ እቲ ናይ ማእከል ጣውላ ተሰይሩና። ክልተ ዲያቆናት ነይሮም ምሳና። ንሶም ጸሎት እናገበሩና ከለዉ ሓደ ሓውና ንበራኺ ብሰንኪ እዚ እኮ ኢሉ ከጥልቖ ክደፍኦ ክብል እቲ ሓደ ዲያቆን ሒዝዎ። ንሕና ሰገድናሉ ጾም ኣርብዓ እዩ ነይሩ። ክንድሕን እንተኾይንና ነጺህና ናብ ፈጣሪ ንለምን። ቂምታ ውሽጥና ዘሎ ንእለዮ። ነዚ ሓውና ድማ ኣምላኽ ፍረዶ። ንሕና ክንፈርድ ዓቕሚ የብልናን። ሕጂ ዝኾነ ነገር ኣብ ህይወቱ ስጉምቲ ከይንወስድ ቃል ንእቶ ኢልና። በቃ፣ ኩላ ሰብ ከመይ ኢለ ይድሕን ስለ ትብል ነበረት፣ 45 ሰባት ምዒልና፣ ዝኾነ ከም ዘይንብሎ ማለት እዩ። ብኸምኡ ዝኣክል ድማ ንበራኺ ናብ ፍርዲ ክወስድ ዝግብኦ ከይከሰስናዮ፣ ኩሎም ኣዋዲቖሞ። ደፊሩ ማሕልኡ ዝጥሕስ ተሳኢኑ። ከም ትፈልጦ፣ ህይወት ኢታል ድማ ዓሸራ ከይትገብር ኢልካ ናብ ህድማ ኢኻ ትጓየ። ንበራኺ እተን ደቂ ኣንስትዮ ክኸስኦ ዝብል ግምት ነይርና። ምኽንያቱ ልዕሌና ንሰን ስለ ዝተገፍዓ። ንሰን እውን ነቲ ግፍዒ ከም ዘይተፈጸመ ሓሲበንኦ መስለኒ። ኣይዘክርኦን ከማን። ወረ ገሊኤንሲ ሙሴኤን ዝዘራ ዘለዋ። ሕብረተሰብና ሕብረት የብልናን በጃኻ ኢለካ። እዚ ቤት ፍርዲ መን እዩ ክኸሎ? ወይ ንዕኡ እሲረ እንታይ ክኸስብ ዝብል ስነ ሓሳብ ከም ዘይንሓስብ ገይርና። ኣቡሻ ዓርከይ፣ ንስኹም ኣብ ግዜ ጸበባ እንከለኹም ዝኣተኹሞ ማሕላ ከመይ ኢልኩም ክትጥሕስዎ? ግን ኣነ ሓንቲ ሓሳብ መጺኣትኒ ኣላ። ምስ ፍልማዊ ዘለዎ ቅርሕንቲ ከመይ ኢሉ ከም ዘወግዶ ከነረድኦ ኣለና። ንስኻ ድማ ብዓቢ ጽቡቕ ጌርካ ስለ ትፈልጦ፣ ንዓኻ ርእዩ ኩሉ ደው የብሎ ይኸውን። ፊላ ዓርከይ፣ ኣይመስለንን። ምኽንያቱ ቅድሚ ሕጂ ብሓደ ኣጋጣሚ ተረኺብና ነይርና። ግን ኩሉ ወገናቱ ከም ዝረኣኹ ኣባና ከምዚ ንዕቀት ገለ ኣለዎ። እዚ ሓንቲ ሓፋስ ካሶቲ እያ ፈውሱ። ብድሕሪኡ ኣይኮና ቅድሚያ ኣከባቢኣ ከማን ኣይረአን እዩ። ኣታ ኣብሾ፣ ኣብ ዓዲ ሕጊ ኢኻ እኮ ዘለኻ። በለጸ፣ ክልቴና ንኣቱ፣ እንታይ ጸገም ኣለዎ ድዩ? ግን ኣብሾ ሓወይ፣ ተዘይተጋግየ፣ ካብ በራኺ ገንዘብ ክትወስድ ሓደ መዓልቲ ርእየካ ነይረ ዶ? ሕጂ ክዝክሮ ጀሚረ፣ ሌላ ከም ዘለኩም። ኣታ ፊላ ዓርከይ። ፊለይ፣ እንታይ ደኣ ሰንቢድኪ? ትፈልጥዮ ዲኺ ንኣብሾ? እወ፣ ጽቡቕ ገይረ እየ ዝፈልጦ ሙሴ ሓወይ። ኣብሾ ውዑይ እዩ። ዋዒኡ ኣበር ዘሎ ኣይመስለንን ነይሩ። ግን እቲ ዋዒኡ ኣስፊሑ ከም ዘይሓስብ እዩ ገይርዎ። ገርሂ ተመሲሉ ሰብ ዝልሕጽ ኣረሜን እዩ። ፈትዎ መዓልቲ ነይረ። ኣብሾ ቅኑዕ ሰብ እየ ዝብል ነይረ። ግን ኣብሾ ከም ዝሓሰብክዎ ኣይኮነን ጸኒሑኒ። ክገርመካ፣ ሓደ ኣብዚ ዓዲ ኣሎ። ኣብ ሊብያ ከለኹ ዘጋፍዓኒ ዝነበረ ሳምሳሪ። ኩላትና ከም ዘይንከሶ ቃላት ኢና ክንስና። ኣብሾ ግን ነታ ብኮንሳ ተጠቂሙ ነቲ ሰብ ወይ ገንዘብ ሃበኒ ወይ ከኣ ክኸሰካ እየ እንዳበለ ከፈራርሖ ኣብ ሓደ ቦታ ሰሚዐዮ። ንሶም ንዓይ ኣይረኣዩንን፣ ኣነ ግን ጽቡቕ ገይረ እየ ዝሰምዖ ነይረ። ጨካን ሰምሳሪ ድማ ፈሪሑ ገንዘብ ሂብዎ። በቃ፣ ካብታ ዕለት ንሳ ድማ ኣብ ልዕሊ ኣብሾ ሕማቕ ቂምታ ሒዘ። ኣብሾ ቅኑዕ ሰብ ዘይምዃኑ ተገንዚበ። ለከ ሰብ ንቕጭኡ እምበር ንሰብ ደንጊጹ ኣይኮነን ዝዛረብ ኢለ ድማ ካብቲ ዝነበርክዎ ቦታ ርሒቐ ከድኩ። ግን ፊለይ፣ እቲ ሰብ ኣብ ህይወትካ ሕማቕ እንተፈጺሙ፣ ንምንታይ ናብ ሕጊ ዘይተውርድዮ? ሰብ ብግብሩ ዘይቅጻዕ። ሞሲ ሓወይ፣ ጽቡቕ ኣለኻ። ግን ኣብ ባሕሪ ከለና ከም ዘይንከሶ ቃላት ኢና ኢና። በቃ ኩላትና ኣምላኽ የድሕነና እምበር ኣይንከሶን ኢና ኢልና። ምስ ደሓና ድማ ጉዳይ ምህዳም እዩ ዝገብር ነይሩ ሰብ። ኣነ ድማ ቁሩብ ስትረስ ስለ ዝነበረኒ ኣብ ሕክምና እየ ኣትየ። ድሕሪ ናይ 6 ወርሒ ሕክምና እየ ናብዛ ዓዲ መጽየ። ኣብዚ ድማ ኣብ ጥቓይ ጸኒሑ። ኣነ ድማ እቲ ኣብ ባሕሪ ከለኹ ዝኣተኽዎ ማሕላ ክሕሉ ኣይከሰስክዎን። ኣብዚ ሕጂ ሰዓት ክዝክሮ ከለኹ ብኻ ከስየ እየ ዝብል። ምኽንያቱ ኣብሾ ብኣና እንዳመሰለ ነዚ ሰብ እዚ የሳቕዮ እዩ ዘሎ። ንሱ ድማ እቲ ኣብሾ ዝገብሮ ኣነ ዝለኣኮ መሲልዎ ከም ስነ ስርዓት እዩ ዝፍክረለይ። እንታይ ዝበለ ሕልኽላኽ እዩ ወደይ። ኣንቲ ፊለይ፣ በል ደሓን ንኹሉ ንግዜ ንግደፎ። ግዜ ባዕሉ ንኹሉ ከጋልጾ እዩ። በሊ ማይ እሞ ተሓጸቢ፣ መግቢ ክንበልዕ። እወ፣ ኩሉ ግዜ ክፈትሕ እዩ ሙሴ ሓወይ። እንተዘይኮይኑ ድማ ኣነ ክኸሶ እየ። ኣብ ህይወተይ ዝኾነ ክፍጽም እንተሓሲቡ፣ ኣንታ ሙሴ ሓወይ፣ ኢደይ ክተሕጽበኒ? ኖ፣ ደሓን ፊለይ፣ ተሓጸቢ ጥራይ። ብዘይ ብኣኺ መን ደለኒ ፊለይ? መን ደኣሉ ዝድውለለይ ሕጂኸ? ሶሪ ኣብሾ ዓርከይ፣ ሓንሳብ እስከ። ሓወይ እንድዩ ደኣ ዝድውል ዘሎ። እንታይ ኮይኑ ደኣ ብረሲት ይድውል ኣሎ? ሄሎ ዳኒ ሓወይ፣ ከመይ ቀኒኻ? ሰላም ድዩ? ስቕ በል፣ ሓወይ ኣይትበለኒ ንስኻ። ሓወይ ኣይኮንካን። ከማኻ ሓዊ የብለይን ኣነ። እንታይ ኣሎ ሓድሽ ነገር ዳኒ ሓወይ? 10ይ ክፋል ይቕጽል።